ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ሰላም፣ ከመይ ትውዕሉ ክቡራት ተኸታተልትን ሰማዕትን መደብና፣ መደብ ፈነወ ትግርኛ ኣልኮምፒስ። ንሎሚ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ዝዕድም ሙኑ ሓሰን። ኢንዱስትርያዊ መፍረ ሽወደን ብናህሪ ወሲኹ ተባሂሉ። ሓባሪ መጠን መፍረ ኢንዱስትሪ ፖርቸንዚክ ማናጅስ ኢንዴክስ ኣብ ወርሒ ሓምለ ካብታ ቅድሚኣ ዝነበረት ወርሒ ሰነ ካብ 47.6 ናብ 51 ብምውሳኹ ገሊጹ። ከም ናይ ጠለብን ፍርያትን ዝኣመሰሉ ንኡሳን ረቋሒታት ነዚ ወሰኽ መጠን ኢንዴክስ ዓቢ ኣበርክቶ ከም ዝገበሮ ይግለጽ። መፍረ ኢንዱስትሪ ድሕሪ ወርሒ ለካቲት ናይዛ ዓመት ንፈለማ ግዜ ናብ ደረጃ ምውሳኽ ገጹ ከም እተመልሰ ስዊድ ባንክ ኣብ ዘውጽኦ ጋዜጣዊ መግለጺ ሓቢሩ። እዚ ጸብጻብ ምስ 200 ኣብ ጽላት ኢንዱስትርያዊ ፍርያት ዝነጥፍ ናይ ዕድጊ ማናጀራት ዝተገብረ ቃለ መሕተት ዝተኣከበ ኮይኑ፣ ብስዊድ ባንክን ሲልቭን ዝቐረበ እዩ። መጠን ናይ ኢንዴክስ ቁጽሪ ካብ 50 ዝለዓለ ምስ ዘመዝግብ ምልክት ናይ ዕቤት ምዃኑ ጸብጻባት ሓቢሮም። ምንቁልቋል ንግዲ መካይን ይቕጽል። ብመሰረት ሓበሬታ ማሕበር ቢል ሽወደን፣ ኣብ ወርሒ ሓምለ 22,718 ሓደስቲ መካይን ብምምዝጋበን ሓቢሩ። እዚ ቁጽሪ ምስ ዓሚ ዝነበረ ተመሳሳሊ ወርሒ ክወዳደር እንከሎ፣ ብ4 ሚእታዊት ዝውሕድ እዩ። ኣብ ወርሒ ሓምለ ዘሎ ምንቁልቋል ካብ ናይ ዝሓለፈ ኣዋርሕ ዝውሕድ እዩ ክብል ቢል ሽወደን ሓቢሩ። ኣብ ወርሒ ሓምለ ዝተራእየ ምምሕያሽ ምንቁልቋል ዕዳጋታት ብሰንኪ ኣብ ዝበዝሓ ሃገራት ኤውሮጳ ዘሎ መፍረ መካይን ምጅማርን ካብ ካልኦት ሃገራት ቅድሚ ቅልውላው ኮሮና ዝፈርያ መካይን ቅያር ኣቑሑትን ከተምጽእ ምኽኣልን እዩ ክብል ዋና ኣካያዲ ስራሕ ማቲያስ በርግማን ኣብ ዘውጽኦ ጋዜጣዊ መግለጺ ሓቢሩ። ዛጊት ክሳብ እዚ እዋን 148,403 ሓደስቲ መካይን ምምዝጋበን ክፍለጥ እንከሎ፣ እዚ ምስ ተመሳሳሊ ወርሒ ናይ ዓመተ 2019 ክወዳደር እንከሎ፣ ብ22.5 ሚእታዊት ምጉዳል ከም ዘርኣየ ይንገር። ፖሊስ ስቶክሆልም ጻዕዳ መመላለሲት መኪና ኣብ ምድላይ ምውፋሮም ተገሊጹ። ሰንበት ምሸት ኣብ ናይ ተኹሲ መጥቃዕቲ ከም እተዋፈረት ትጥርጠር ጻዕዳ ዝሕብራ መመላለሲት መኪና ብፖሊስ ትድለ ምህላዋ ኣብ ከባቢ ቡርሽርካ ላዕለዋይ ኣዛዚ ፖሊስ ፖለ ኒልሰን ንኣገልግሎት ዜና SVT ኣብ ዝሃቦ ሓበሬታ ገሊጹ። ዋላ እኳ ዛጊት ብዙሓት ሰባት ሕቶ እንተቕረቡ፣ ፖሊስ ብጉዳይ እታ ዝተቐትለት ጓል 12 ዓመት ኮተቴ ኣብ ትሕቲ ቀይዲ ዘእተዎ ሰብ የለን። እዚ ፍጻሜ ቅትለት ናብ ዝሓለፈ ሰንበት ዘውግሕ እዋን ኣብ ደቡባዊ ሸነኽ ስቶክሆልም ቡርሽርካ ንሽቦሪ እዩ ተፈጺሙ። እዛ ኮተቴ ከልቢ ከተዛውር ንደገ ኣብ ዝወጸትሉ እዋን፣ በቲ ኣብ መንጎ ክልተ ኣብ ንግዲ ዕጸ ፋርስ ዝነጥፉ ጉጅለታት ብእተኸፍተ ምልውዋጥ ተኹሲ ከም ዝተቐትለት ፖሊስ ሓቢሩ። ነቲ ዝካየድ ዘሎ ምርመራ ክዘሩ ዝኽእል ካልእ ተወሳኺ ሓበሬታ ክህብ ከም ዘይደልን፣ እቶም ፈጸምቲ ናይዚ ገበን ብዝሒ ህዝቢ ኣብ ዘለዎ ቦታ ተኹሲ ምኽፋቶም ብዛዕባ ህይወት ወዲ ሰብ ተገዳስነት ዘይብሎም ምዃኖም ዘርኢ እዩ ክብል ኒልሰን ወሲኹ ገሊጹ። ሙቐት ዝዓብለሎ ክሊማ ናብ ሽወደን ገጹ ይምርሽ ኣሎ ተባሂሉ። ኣብ መብዛሕትኡ ክፋላት ሽወደን ድሕሪ ናይ ሳምንታት ዝናብን ዝሑል ኩነታት ኣየርን ካብ ምጅማር ናይዚ ሰሙን ኣትሒዙ ሙቐት ዝዓብለሎ ኩነታት ኣየር ብዘገምታ ይምለስ ምህላዉ ክሳብ 30 ዲግሪ ሴንቲግሬድ ክበጽሕ ከም ዝኽእል ተሓቢሩ። ክኢላ ኩነታት ኣየር መርበብ ሓበሬታ SVT ዝኾነት ጆሰፊን በርስቴድ፣ ኩነታት ኣየር ሽወደን ካብ ኤውሮጳ ብዝመጽእ ማዕበል ሙቐት ክጽሎ ምዃኑን ንብዝሕ ዝበለ መዓልታት ከም ዝቕጽልን ድማ ገሊጻ። ኣብ ዝመጽእ ረቡዕ ሙቐት ብርኡይ መጠን ክውስኽ ምዃኑን ቀዳም ድማ ካብ ዝለዓለ ጥርዙ ክበጽሕ ከም ዝኽእል ብምሕባር፣ መጠን ሙቐት ካብ 25 ዲግሪ ሴንቲግሬድ ክሳብ 30 ዲግሪ ሴንቲግሬድ ክኸውን ከም ዝኽእል ገምጊማ ኣላ። እዚ መጠን ሙቐት ንምሕንባስ ኣዝዩ ምቹእ ክኸውን እዩ ድማ ተባሂሉ። ኣብ ዝሓለፋ ሒደት መዓልታት፣ ብዙሓት ሃገራት ኤውሮጳ ክሳብ 40 ዲግሪ ሴንቲግሬድ ዝበጽሕ መጠን ሙቐት ምምዝጋበን ይዝከር። ምስፍሕፋሕ ለበዳ ኮሮና ይቕጽል ኣብ ዘሎ እዋን፣ ሸለልትነትን ምዝናይን ሓጋዚ ስለ ዘይኮነ፣ ኣተኩሮና ክንሕሉ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀትና ክንሕሉ ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛታት ሓበሬታ እንዳተጠቀምና ከነተግብሮም ነዘኻኽር። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ኣብ ዩቱብ ዝርከብ ቻነል ኣልኮምፒስ ትግርኛ ኣባላት ብምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ፣ ከምኡ እውን ብገጻት ኢንስታግራምን ፌስቡክን ተኸታተሉና፣ ሰዓቡና እንዳበልና፣ ብዓቢኡ ኸኣ ኣብ መርበብ ሓበሬታና ተወከሱ። ሰላም ክቡራት ተኸታተልትን ሰማዕትን፣ ንሎሚ ዝተዳለወ ትሕዝቶ ዜና ነዚ ይመስል። ሰላም መዓልቲ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።